በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ጥሪ ዕለት 5 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን ኩንኒ አሜን። በዝለማዓንቲ ጥሪ 5 ቅዱስ አውስጌኒዮስ አረጋዊ በዛ መዓልቲ እዚኣ ኣብ ዘመነ ከሓዲ ዑልያኖስ ዝኸበረ አውስጌኒዮስ ሰማዕት ኮይኑ ሞተ። እዚ ቅዱስ ድማ ካብ ጭፍራታት ንጉስ ቆስጠንጢኖስ ሓደ ዝነበረ እዩ። ንሱ እውን ንእግዚአብሔር ዘምልኾን ንድኻታትን ንዝተጸገሙን እውን ዝርሕርሕን ነበረ። መስቀል ከም ከዋኽብቲ ኣብ ሰማይ እናብርሀ ንንጉስ ቆስጠንጢኖስ ክብሪ ይብጽሓዮ እሞ ጎይታናን ኣምላኽናን ኢየሱስ ክርስቶስ ቅድሚ ምእማኑ ኣብ ዝተገለጸሉ ጊዜ እዚ ቅዱስ አውስጌዎስ ናብ ቅዱስ ንጉስ ቀሪቡ እዚ ንጎይታና ኢየሱስ ክርስቶስ ምልክቱ እዩ፣ በዚ እውን ጸላእትኻ ከተሸንፍ ኢኻ ብሎ። በቲ ጊዜ እቲ ድማ ካብ መንጎ ናይ ቆስጠንጢኖስ ሰራዊት ብዘይካ እዚ ቅዱስ ሰብ ናይ ክርስቶስ ስም ክጽውዕ ዝደፈረ ኣይነበረን። ቆስጠንጢኖስ ብምልክት ዝኸበረ መስቀል ንጸላእቱ ምስ ኣሸነፈ ሓቀኛ ክርስቲያን ኮነ። ናይ ሃይማኖት ስልጣን ኣቐዲሙ ድማ ክብ ኣበሎ። እዚ ቅዱስ አውስጌኒዮስ ድማ ዕድሚኡ 110 ክሳዕ ዝኾኖ ድሕሪ ዘመነ መንግስቲ ቆስጠንጢኖስን ደቁን ክሳብ እቲ ከሓዲ ዝኾነ ዑልያኖስ ዘመን ነበረ። ካብ ዕለታት ሓደ መዓልቲ ኣብ አንጾኪያ ከተማ ኣብ ኣደባባይ እናተንቀሳቐሰ እንከሎ ክልተ ሰባት ነንሓድሕዶም እናተባኣሱ ረኸቦም እሞ ዓሪቑ ኣብ መንጎኦም ሰላም ንኽህሉ ገይሩ ኣተዓረቖም። ኣብ መንጎኦም እውን ሰላም ገበሩ። ብምዕራቆም እውን ተሓጎሱ። ንሱ ዝኸበረ ዓብይ ሽማግለ ሰብ እዩ እሞ ካብኡ ድማ ሓደ ክፉእ ሰብ ናብ ንጉስ ብምኻድ ነገር ሰርሓሉ። ንንጉስ ዑልያኖስ እውን ከምዚ በሎ፣ አውስጌኒዮስ ብዓርሱ ፍቓድ ገዛእን ፈራድን ዳይና ኾነ። ንጉስ ድማ ነዚ ቅዱስ ኣቦ ኣጸዊዑ መን ዳይና ገይሩ ሸሙካ እዩ እናበለ ገሰጾ። ዝኸበረ አውስጌኒዮስ እውን መሊሱ ንምንታይ ነፍስኻ ኣብ ኢዱ ንዝኾነት ንእግዚአብሔር ምምላኽ ሓደካን ንርኹሳት ጣዖታት ሰገድካን? ንምንታይ ከ ቅድሚኻ ንዝነበሩ ንጉሳት ዘይሰዓብካዮም? ኣነ እውን ከመኻ ወታደር ኮይነ ምስ ቅዱስ ቆስጠንጢኖስ 20 ዓመት ነበርኩ፣ ምስ ደቁ እውን ነይረ እየ። ካብኣቶም ግን ከመኻ ዝበለ ክፉእ ጸባይ የለን። ዑልያኖስ ድማ ኣብ ልዕሊ ቅዱስ አውስጌኒዮስ ኣዝዩ ተቖጥዐ። ንኸሳቕይውን ናብ ጎንታቱ ይቕሬታ ንኸሰቕልውን ናብ ጎንታቱ ናይ ሓዊ መብራህቲ ንኽመልሱሉን ድማ ኣዘዘ። ንኽጎትዎ ናብ ሕማቅ ክወስድዎ ማለት እዩ። እዚ ኩሉ ድማ ኣብ ልዕሊኡ ፈጸሙ። ንሱ ግን ምእንቲ ስም ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ኩሉ መከራ ተሓገሰ። ብምስቃዩ ምስ ደኸመ ድማ ርእሱ ብሰይፊ ንኽቖርፁ ኣዘዘ። ወታደራት ርእሱ ንኽቖርፁ ኣብ ዝመፅሉ ጊዜ ድማ ክሳዕ ዝጽሊ ንኽዕገስዎ ለመኖም። ጸሎቱ ፈጺሙ ድማ ንቅድስቲ ርእሱ ቆረጽዎ። ኣብ መንግስተ ሰማያት እውን ናይ ሰማዕትነት ኣኽሊል ተቐበለ። በረኸቱ ይሕደረና። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎቱ ይምሓረና። በረኸቱ እውን ምሳና ተሃሉ ንዘለዓለም ዓለም ኣሜን። አርኬ ሰላም ለአውስጌኒዮስ ለምስጢረ መስቀል ዘተርጎሞ ኣመ ቆስጠንጢኖስ ርእየ ማዕተበ ከዋክብት ቀዊሞ እንበለያ ጽቆ ልህቅና ወእንበለ ርስዓን ያድክሞ 110 ዓመተ መዋዕለ ሕይወቱ ፈጺሞ በእንተ ክርስቶስ ተመትረ ወከዓ ወደሞ ይብል። በረኸት ይሕደረና። ቅዱስ አባ ማቴዎስ ከምኡውን በዛ መዓልቲ እዚኣ መበል 87 ናይ እስክንድርያ ሃገር ሊቀ ጳጳሳት ዝኾነ ዝኸበረ ኣቦ ኣባ ማቴዎስ ኣዕረፈ።
ነዚ ኣባ ማቴዎስ ድማ ወለዱ ካብ እስራኤል ነገድ ዝኾኑ ብክርስቶስ ዝኣምኑን ብሰናይ ምግባሮምን ፍጹማን ዝነበሩ እዮም። ናይ ኣቦኡ ስም ስምዖን ናይ እንኡ ናይ ኣዲኡ ስም ድማ በርባራ ይበሃሉ። እግዚአብሔር ድማ ክልተ ዘርኢ ሃቦም። ነቲ ዓብይ ስሙ ያዕቆብ እዩ፣ ናይቲ ንእሽተይ ድማ ስሙ ማቴዎስ እዩ። እንሆ ማቴዎስ ኣብ ማህፀን ኣዲኡ እንከሎ ኤጲስቆጶስ ሃገረ ኣቦፌስ ኣባ ጴጥሮስ ንኣዲኡ ረኸባ። ምስ ረኣያ ድማ ካብ ዝባን ኣዲኡ ወሪዱ ንኸብዳ ሰዓማ። ኣንቲ ሰበይቲ ብሩኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። እንሆ ብስብከቱ ከም ወንጌላዊ ማርቆስ ንኹሉ ሰብ ዘብርህ ኮኸብ ብሩህ ካብ ማህፀንኪ ክወፅእ እዩ እሞ በላ። ኣባ ማቴዎስ ካብ ዝውለድ 15 ዓመት ምስ ኮኖ ወለዱ ኣዕረፉ። ብድሕሪዚ ኣብ ደብሪ ቅዱስ ኣቡፋና ናብ ዘሎ ቆሞስ ኣባ ኣብርሃም ከደ። ልብሲ ምንኩስና ንኸልብሶ ድማ ለመኖ። ንሱ ድማ ምስ ዓብይ ሓውካ ተሰማማዕ በሎ። ኣባ ማቴዎስ ድማ ነዚ ሰሚዑ ብልቡ እናተከዘ ተመለሰ። ኣብ መንገዲ ድማ ቅዱስ ሚካኤል ብኣምሳል መነኮስ ተራኸቦ እሞ ንሱ ሊቀ ጳጳሳት ከም ዝኸውንን ብኣእዳው እውን ተኣምራትን መንክራትን ከም ዝገብርን ነገሮም። ናብ ሓዊ ያዕቆብ በፂሑ ድማ ንኽምንኩስ ንኸሰናብቶ ለመኖ። ምስ ኣበዩ ድማ ናብ ናይ ደብረ ቶና ኣባ ኣሞኒ ከደ። ኣብ ቤተ ክርስቲያን እውን ተማሕፀነ። መነኮሳት ንሓዉ ምስ ለመንዎ ዝደለዮ ንኽገብር ኣሰናበቶ። ኣብቲ ግዜ ናብ ደብሪ ቅዱስ ኣቡፋና ከይዱ ኣባ ኣብርሃም ኣሰናበቶ። ካብ ኩሎም መነኮሳት ዝበርትዐ ክሳዕ ዝኸውን ድማ ብጾምን ብጸሎትን ክጋደል ጀመረ። ሓደ መዓልቲ ምስ ኮኖ ድማ ኤጲስቆጶስ ኣባ ጴጥሮስ ናብ ኣባ ኣብርሃም መጸሞ ትዕግስትን ጥበቡን ርእዩ ድማ ልዑል ረድኢ ንኽኾኖ ንዕኡ ንኽህቦ ንኣባ ኣብርሃም ለመኖ። ኤጲስቆጶስ ድማ ብዘይፍቓዱ ምስኡ ወሰዶ። ካብ ዕርበት ፀሓይ ክሳዕ ምውፃእ ፀሓይ ሙሉእ ለይቲ እናተግሀ ምስኡ ተቐመጠ። 18 ዓመት ምስ ኮኖ ድማ ኤጲስቆጶስ ብዘይፍቓዱ ቅሽና ሸሞ። ሰይጣን ግን ኣብ ልዕሊኡ ቀንአ። ናብ ልቢ ሓንቲ መልክዐኛ ሰበይቲ ሓዲሩ ድማ ገጻ ክሳዕ እተርእዮን ንግብሪ እኩይ ፍትወት ክሳዕ እተናገሮን ድማ ኣላዓዓላ። ንሱ ግን ሞት ክሳዕ ዝምነ ብትውዓት ናብ እግዚአብሔር ጸለየ። ብድሕሪዚ ናብ ኤጲስቆጶስ ኣትዩ ድማ ናብ ደብሩ ንኸሰናብቶ ማለዶ። ኤጲስቆጶስ ምኻድ ምስ ከልኦ ድማ ናብ ቤተ መዛግብቲ ኣትዩ ድማ ክባር ዝዋግኡ ናይ ኤጲስቆጶስ ቆጶስ ልብሰ ተክህኖ ወሲዱ በብንእሽተይ ገይሩ ብላማ ቆሪጹ ናብ ቦትኡ መለሶ። ብጽባሒቱ ኤጲስቆጶስ ንኣባ ማቴዎስ ሎሚ ክቅድስስ ልብሲ ክህነት ኣምጻለ ይበሎ። ምስ ኣምጻሉ ድማ ከም ናይ ዕንፀይቲ ጽራብ ኣብ ቅድሚኡ ወደቐ። እቲ ኤጲስቆጶስ ድማ ነዚ ርእዩ ተቆጥዐ። መን እዩ ነዚ ዝገበረ በሎሞ። ኣባ ማቴዎስ ድማ ኣነ እየ ነዚ ዝገበርኩ፣ ናብ ደብረይ እንድሕር ዘየሰናበትካኒ ብዝሙት ካብ ዝወድቕ ካብዚ ዝዓቢ ክገብር እየ በሎ። ብድሕሪዚ በብመዓልቱ 300 ንኽሰግድ ለይቲ ድማ ኣብ ገዛ ኣብ በዓቲ ወይ ብዘይካ ግዜ ጸሎት ኣብ ቤተ ክርስቲያን ከይሓድር ናይ ውግዘት ደብዳቤ ጽሒፉ ብቁጣዕ ኣሰናበቶም። ኣባ ማቴዎስ ነዚ ገድሊ ተቐቢሉ ን2 ዓመት ዝኣክል ተጋደለ። ኤጲስቆጶስ ድማ ትዕግስቱን የውሃቱን ሰሚዑ ናይ ፍትሕን ብራከን ቃል ለኣኸሎ እሞ ብድሕሪዚ ድማ ሓዊ ያዕቆብ ወፂኡ መንኮሰ። ንሸይጣን ክሳዕ ዝስዕሮ ድማ ተጋደለ። ኣባ ማቴዎስ ድማ ናብ ደብሪ ኣባ አንጦንዮስ ከደ። ብዙሕ እናተጋደለ ድማ ኣብኡ ተቐመጠ። ኣብኡ ድማ ያዕቆብ ዝስሙ ጻድቅ መነኮስ ነበረ እሞ ብርሃናዊ መልኣኽ ናብ ናይ ኣባ ማቴዎስ ከም ዝመጽእን ሰላምታ ከም ዝሃቦን ኣብ ርእሱ ወንጌል ከም ዘቐመጠሉን መፋትሕ እውን ናብ ኢዱ ከም ዝሃቦን ራእየ እሞ ኣባ ያዕቆብ ምስ ነቕሐ ድማ ነዚ ራእይ ንኣባ ማቴዎስ ነገሮ። ካብታ ግዜ እቲኣ ድማ ኣባ ማቴዎስ ከንቱ ውዳሴ ብምጽላእ ካብ ዓዲ ናብ ዓዲ ዝዘዋወር ኮነ። ሓንቲ መዓልቲ ኣባ ማቴዎስ ቅዳሴ ቁርባን እናተለኣኸ እንከሎ ድማ ኣብ ልዕሊ እቲ መሰውኢ ብኣምሳል ንኡስ ህፃን ተቐሚጡ
ክቅድስ ንጎይታናን ኣምላኽናን ኢየሱስ ክርስቶስ ረኣዮ። ሕብስቲ ኣብ ዝፈተተሉ ግዜ ድማ ንነዊሕ ሰዓት ኣእዳው ዘርጊሑ እናተደመመን እናተደነቐን ምስ ብርቱዕ ብኽያት ፍርሓትን ይቐውም ነበረ። እዚ ራእይ ድማ ንማንም ኣይነግርን። መምህሩ ነዚ ኣብ ዝርእየሉ ድማ ግዜ ድማ ነዊሕ ሰዓት ብምዃሙ ይግረም ነበረ። ብድሕሪ እዚ ነዚ ንኽግለጸሉ ናብ እግዚኣብሔር ጸለየ። ሓንቲ መዓልቲ ከዓ ኣባ ማቴዎስ ከምቲ ልምዲ ንኽቅድስ ኣተወ እሞ ጎይታናን ኣምላኽናን ኢየሱስ ክርስቶስ ኣብ ልዕሊ ጻሕሊ ደቂሱ ሕብስቲ መሲሉ ንኣባ ማቴዎስ እናተቆረሰ ንመምህሩ ተርኣዮ። መምህሩ ኣበምኔቱ ድማ ተገረመ። ንዓና ንደቂ ሰባት እዚ ዓብይ ጸጋ ዝሃብካና ጎይታናን ኣምላኽናን ኢየሱስ ክርስቶስ ምስጋና ይግብአካ እውን በለ። ኣባ ማቴዎስ ነዚ ምስ ረኣየ ድማ ናይ ሓፂን ሽንካር ኣምፂኡ ዝዕጉርን ካብኡ ሓሰኻ ክሳዕ ዘውፅእ ብዕለተ ዓርቢ ናብ ብርኩ ሸኽዖ እሞ ብድሕሪ እዚ ናብ ደብረ ቁስቋም ከደ። ኣብኡ ድማ ብዙሕ እናተጋደለ ተቐመጠ። ንላዕሊ እንክርኢ ንናይ ክብሪ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ኣብ የማን ኣቦኡ ተቐሚጡ ዝርእዮ ኾነ። ንታሕቲ እንትጥምት ድማ ኣብ ውሽጢ ቀላያት ብክብሪ ጎይትነቱ ይርእዮ ነበረ። ብድሕሪ እዚ ሊቀ ጳጳሳት ኣባ ገብርኤል ምስ ዓረፈ ነዚ ኣቦ ብዘይፍቓዱ ሸምዎ። ምስ ኣበየ ድማ ሓለውቲ ገበረሉ። ብጽባሒቱ ኩሎም ኤጲስቆጶሳት ሊቀ ጵጵስና ከም ዝግብኦ ዝረኣይዎ ራእይ ነገርዎ። ከም ዘይሓደግዎ ፈሊጡ ድማ ብሕቡእ ላማ ወሲዱ ብመልሓሱ ስሒቡ ድማ ንመልሓሱ መተራ። በታ ለይቲ እቲኣ ድማ እመቤትና ቅድስት ድንግል ማርያም ናብኡ መፅያ ናይ ፈውሲ ቅብኣት ቀብኣቶ። መልሓሱ እውን ከምቲ ናይ መጀመርያ ጌራ መለሰትሉ። ናብ ሃገረ እስክንድርያ እውን ወሰድዎ እሞ ብ16 መዓልቲ ነሓሴ ኣብ መዓልቲ በዓላ ንእመቤትና ቅድስት ድንግል ማርያም ወላዲት ኣምላኽ ኣብ ዝሸሙሉ መዓልቲ ይግብኦ ዝብል ቃል 3 ግዜ ካብ ሰማይ ተሰምዐ። ኣብ ሕቑፉ ንኸቕምጥዎ ድማ ናይ ርእሲ ወንጌላዊ ቅዱስ ማርቆስ ኣምጽኡ። እታ ርእሲ ድማ ነፈረትን ንኣፉ ሰዓመትን። ካብቲ ግዜ ንድሓር ኣብ ግዜ ቁርባን ኣብ ወንበር ኣይተቐመጠን። ኣብ ዕለታት ዓርብን ረቡዕን ድማ ናብ ውሽጢ ገዝኡ ዝኾነ ይኹን ሰብ ኣይኣቱን። ሓው ወድም ኣስፈሪ ነጊሱ እንተሎ ድማ ንጉስ ኢትዮጵያ ዳዊት ከም ዝነግስ እውን ተነበየ። ኣብ ርእሱ ብዝገብሮ ቀጸላ መጠምጠምያ ድውያን ሕሙማት ብምፍዋስን ምውታን ብምትንሳኤን ድማ ኣብ ዘመኑ ብዙሕ ተኣምርን መክርን ገበረ። ኣብ ዘመኑ ድማ ኣብ ትሕቲ ስልጣን ምስር ሓደ እኩይ መኮንን ተሾመ። ንሊቀ ጳጳሳት ማቴዎስ ድማ ኣቐዲሙ ዘይነበረ ግብሪ ንኽህቦ ኣገደዶ። ምስ ኣበይ ድማ ጽኑዕ ዝኾነ ድብደባ ስቃይ ደብደቦ እሞ ፀዊዖም ድማ ናብ መሕደሪኡ ወሰድዎ። ኣብታ መዓልቲ ድማ ንእመቤትና ቅድስት ድንግል ማርያም ነፍሱ ካብ ጻዕሪ እዚ ዓለም ንኽትወስድ ለመና። ንሳ እውን ተገለጸትሉ እሞ ኣይትሕዘን ዝወደይ ድሕሪ 8 መዓልቲ ከተዕርፍ ኢኻ ድማ በለቶ። ንጽባሒቱ ድማ ኣባ ማቴዎስ ንኤጲስቆጶሳት ቀሳውስትን ዲያቆናትን ንኹሉ ህዝብን ጸውዖም። ዕረፍቲ እውን ነገሮም። ናይ ሃይማኖት ነገር እውን መዓደሙን ባረኾምን። ብድሕሪ እዚ ግዚኡ ምስ ቀረበ ሕማም እውን ኣብ ልዕሊኡ ምስ ጸንዐ ስእሊ እመቤትና ቅድስት ድንግል ማርያም ንነዊሕ ሰዓት እውን ጸለየ ወሰደ። ናይ መብርሃን ስእሊ ወሰደ ንነዊሕ ሰዓት እውን ጸለየ። ነታ ስእሊ እውን ሰዓማን ተሳለማን። ገጹ እውን ብምልክት መስቀላ ማዕተበ። ንክርስቶስ ዝኣምኑ ምእመናን ዘለውሉ ዓዲ ኩሉ ዓድታት እውን ባረኸ እሞ ብዕለተ እሁድ ኣዕረፈ። ሰንበት ማለት እዩ። በረኸቱ ይሕደረና። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ጻድቅ ኣቦ ይምሓረና ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል ሰላም ለማቴዎስ እምካልኣኒሁ ዘተበጽአ ሶበ ክብረ ዓለም ጸልአ ምክረ ማርያም ድንግል እንዘይሰምዕ ሰሚአ እንተ መተረ ልሳኖ ሃበልሳ ህላዊሁ ኣግብአ
እምኒሃ ቅብኣ ፈውስ ተቀብኣ ከምኡውን በዛ መዓልቲ እዚኣ ናይ ያሬውንስ ካልኦት ኣወዳትን ኣንሽትን ኣዕበይትን ናይ ሮማዊ ለንጊኖስ ንኣባ ኣርሳኒ ናይ ዝጎብነየቶ ዝበፅሐቶ ኣዴና ማርያም ናይ እለ እስክንድርያን ናይ ኣውስያን መዘከርታዎም እዩ። በረከተሙን ምስ ኩላትና ትኹን ንዘለዓለም ዓለም ኣሜን። አርኬ ሰላም ለአውስያ እንተ ተመይጠት እምካህዳ እግዚአብሔር ጊዜ ፈቀዳ ሀበ አህዙ ዋላቲ ወአቅረቡ ወለፍዳ ሶበ ከልሃ ማእከሊሆሙ ፈረሰ ቴዎድሮስ ወልዳ ማህበረ አጋንንት ተዘሩ ወጎዩ እምአውዳ። በረኸቶም ይሕደረና። አቡነ ገብረ መንፈስ ቅዱስ ጥሪ 5 በዛ ዕለት እዚኣ ናይ አቡነ ገብረ መንፈስ ቅዱስ በዓለ ልደቶም ዝዝከረሉ በዓል እዩ። ናይ አቦና ጻድቅ አቡነ ገብረ መንፈስ ቅዱስ ልደት ታሕሳስ 29 ኣብ መዓልቲ ልደት ጎይታና እዩ። ነገር ግን እቲ በዓል ዓብይ ምስጢር ዝሓዘ እዩ። ኣብ ልዕሊ ናይ ጎይታ በዓል ካልእ በዓል ክኽበር ትኽክል ስለ ዘይኮነ ናይ ጻድቅ አቦና ልደት ዕለቶም እዩ። ብተለዋዋጢ ጥሪ 5 ይኽበር። በረከቶም ምስ ኩላትና ይኹን። ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን። ጥሪ 5 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አባ ማቴዎስ፣ ቅዱስ አውስግኒዮስ አረጋዊ ሰማዕት፣ ቅድስቲ እስክንድርያ፣ ቅድስቲ አውስያ ሰማዕት። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ብርሃነ ዓለም፣ አቡነ ገብረ መንፈስ ቅዱስ፣ ቅዱስ ዮሐኒ ኢትዮጵያዊ፣ ቅዱስ አሞኒ ዘነሒሶ፣ ቅድስቲ አውጋንያ ሰማዕትና ጻድቅ ዝኾነት አሜን። በረኻቶም ይሕደረና። ካብ ኩሉ ክፉእ ዘበለ እውን ይሰውርና። ካብ ፍቅሪ ቅዱሳን ኣይፍለና መድኃኔዓለም አሜን። ዝወደቀ ዝነጠበ ኩሉ ቃል ዝኾነ ዜማ ብኣፈ ቅዱሳን ትጓን መላእክት ይተኣርመለይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ዘለነ ኢታብአነ እግዚኦ ስሙቱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይሎ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በለናች ወድንግል በስጋቺ እመ እግዚአብሔር ጸባኦ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ምልዕተ ምልዕተ ውዳሴ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ መንቲአን ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ምክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን